سلام كبرات تخاتلتي نحجة بستدالو زيناتات أبهاجر السودان قبل على إيرتراويان سدتنياتات زور الزلا بدلات يقص المهلا ومجلاتو دكتور تيدروس أدحنم نتجراي بعين عليه تنتر إيلو زهاب مجلاتي سراويت ناس نات أورومان سب أول مقراص تخصي حتى مغربو تشاينا واحد الزناب نبده روكيتات نسماي مون شاف مجمران كالنزل تقللك خوانيو أبزا channel دماني وتر تخاتلتنا مخان سبسكرايب كتجبرون نتانا يدول ملكة كتوقون بخبري عدمكم ኣብ ሱዳን ዘሎ ኩነታት ኤርትራውያን ሕጅውን መሊሱ ይገደድ ምህላውን እተሓያል ዝኾነ ኣብ ልዕሊ ኤርትራውያን ጥራይ ልዑል ኣተኩሮ ዝገበረ ግፋ ይቕጽል ምህላውን ተገሊጹ ሕጅውን ካብ ኤርትራውያን ነበርቲ ሱዳን ብዝተረኽበ ሓበሬታ እቲ ዝግበር ዘሎ ግፋ ጥራይ ዘይኮነ እቲ ዝሕተት ገንዘቡን ካብ ዓቕሚ እቶም ኤርትራውያን ስደተኛታት ንላዕሊ እንዳኾነ ይመጽእ ምህላው ተሓቢሩ እዚ ኸኣ ሓደ ኤርትራዊ ስደተኛ ተገፊፉ ክወጽእ ገንዘብ ኣብ ዝኸፍለሉ እዋን ብጀካ እቲ ዝሕተቶ ኣማይ ዶላራት ኣብ ገለ እዋን ናይ ዋሕስ እውን ክኸፍል ዝበሃል ኮይኑ ደጊሙ ከይገፈፍ ድማ ዝኾነ ይኹን መረጋገፂ زيبول جيرم كم زفانوه ندق ما يقفقه يقالع مهلا وانت حبيرو نايزو وصيت كا اب كارتم زركوب ኤርትራውያን ስደተኛታት ብፍላይ ከ ተገፋ እንደ ሓየለ በዝመጻሉ ኣብ ገዝኦም ተዓጽም ክውዕል ዝወሰኑ ብዙሓት ኳንቶ ሃለው እቶም ሰሪሖም ዝኣቱ ሓጋዝ ናይ ወጻኢ ዘይብሎም ግና እንተ ተዓጽኻ ገንዘብ ትስእን እንተ ወጻኻ ተገፈፍ ኮይኖም ኣብ ሕማቅ ኩነታት ከም ዘለው ተሓቢሩላ ነዚ ኣብ ልዕሊ ኤርትራውያን ዝግበር ዘሎ ግፋ ዝመዝመዙ ገለ ሲቪላውያን ክንሶም ኣብ ስርቀ ዝተዋፈሩ ወገናት ድማ ኣባላት ጸጥታ ተመሲሎም ኣጽኒዖም ናብ ናይ ኤርትራውያን ገዛውቲ ብምእታው ከዘምትዎም ይፍትኑ ምህላዎም ተገሊጹላ በዝኻ ኤርትራውያን ተቐማ تخارتم من قصقاساتهم تنقاقاتات كغبرو تصاوعيتات يقربالو دايركتور جنرال ودب تعنا علم دكتور تيدروس أدحنم أبي إثيوبيا بوجا أبستوجد أي كل تجرين زجات أمزلت أجمع سلامويان سبات كم تزدل علم لخوك ولا حتى زي رخبل زل مغنيات عليه النت كخون كم زخل تزاريبو نتيجة بتجري زل كونتات أب علم تزخف أسب أو قلو لو زبل دكتور تيدروس أدحنم أبتي سمعتها وتصوعيت زغرب المجلسي شدشت مليون سبات مسرتها أقول قلت كرخبة أي كألون تخونتات سلمنتايو كم تنا يوكرين جت أغلبه زي ركب زله زبل حتى يغربو دكتور تيدروس أدحنم زربو وسيغو منالبات تمغنيات حبرك أوربات حزبك خوني خليو كبل نبعلو تولاد كل تجري زخون الدكتور تيدروس أدحنم تمال ربع بمانزا بزهاب مجلس حبيرو كم ذكرت دكتور تيدروس أدحنم أميازيا نايز عمتها بزهاب مجلسي أبمل علم أبهوس سكونتات هي وتسلم تنصعدون مع أغلبي وهاب دي زبل حتى الله علوني ريو دايركتور هوس زرديت ودبت عنا علم مايك ريان بوغنو بزعبتي أبقرن أفريقيا زقن في الزلو درك انت ميتن كوم دما سعيبو زمت سقلو لو تعنا كومون بزعبة زلو حسرت قربات عمل كيتو زلو سكفتات جليسيو ريان تمال الربع بستخيده نيمان زاركب مسمع كان زينا بزهابو مجلسي أبقرن أفريقيا زقات أمزلو زخون سب أغالبو زهبو أي مثلنا الليلو أبتي أستات كلتا 200 مليون سبات زنبرولون مليونات زت أميلون زلو زوا قرن أفريقيا بسنكي عند عبيد زخي زلو حسرت مقبز أسعبو تسقمات عنا نمفتح ودبت عنا علم 223 بشوعات مليون دولار كوهاب تصاوعيت أغرب الله أبي إثيوبيا بكل الأوروما زنقاصقاس نفسو سراويت ناصنت أورومي لزصوع طقجله أب تخبابيت إميت كم زقاطن بمطنقق أب كل الأوروميان زركبو بطميز تطوع سبات حجز نمطعام سبأو مقراص توخص خبر حسب أغريبو سراويت حرنت أوروما مس منغست إثيوبيا أب حيال غونص تتصميدو خمس انحز فلت كوينو بمنغست فدرال كا اتع طقجله نسو زنصقو غبر شبراو زبل سيامه كوهابو ترأي نيرو زحجي وصي زلو ناي سراويت ناصنت أوروما مغلص تمال الربع زوص خوينو قرن أفريقيا بسنك نبزح وقت زي مص زناب كوم دما اب غلا كبابيتات بزتفطر غچت كبيت درقي اب زغاط ملا زل اوانيو سراويت ناصنت اورومو ام مغلصيوم سباو تكالات نابستغودو كبابيتات حاجز نقربان نمفقاد مس اواج سباو عرق نمتحبار قربات كم زخونو اتي بوهاب قال اودا تاربز توهاب مغلص حبيرو اتغجل وسيخو اتعرقي انت زي تعويتو منغس اثيوبيا كسب بعلو ناب تعرق زصنبر ناي سباو حاجز منقد كخفتو مخانم افريطو لو وهاب قال فدرال منغس اثيوبيا لغستلو ريتن مهابن زقربلو حتو ملسك هب أي تراين كفدرالويان كلات إثيوبيا اتزعبيت زخونة أوروميا أبتها قرب بخبيت زتهاسيات درك كابزلون كبابيتات حنتيا تكال سب أو رديت ودو حورات هاقرات أب إثيوبيا أبزعمت لعل 10 مليون سبات حاجز كم زدليوم كم زقمت درجة 3 ربع كابزيوم كا دك أنستيون هتصانة كم زخونو أفليتو نيريو اتتكال وسيغو إثيوبيا أبز حلفو 4 عامتات رئات زي تفلت زغف الدرك أقات إموالا اتتصلوا دما أبدوبن مبرق نتهاجر أبزبز حكبابيتات يرقلو دحر مبال درجة حصر
ሕፅረት መግቢ እናገደደ ይኸይድ ከም ዘሎን እቲ ድርቂ ኸኣ ሞት ልዕሊ 3 ሚልዮን ጥሪት ከም ዝኸተለን ሓቢሩ እቲ ብሰራዊት ናጽነት ኦሮሞ ዝወፀ መግለጺ እውን ደቂ ኣንስትዮን ህፃናትን መዓልታዊ ብጥሜት ይሞቱ ከም ዘለው ዝሓበረ ኮይኑ ብወገን መንግስቲ ኢትዮጵያ ግና ሰበስልጣን እቲ ሃገር ኣብቲ ሃገር ብጥሜት ዝመውት የለን ብምባል እዮም ነዚ መግለጺ ዝነጽጉ ከም ዝከር ዝሓለፈ ሰንበት ቀዳማይ ሚኒስትር አብይ አሕመድ ጥሜት ከም ዘለና ዝገልጽ ስእሊ ከቕርቡ ይደልዩ ኣለው ብምባል ውድብ ሕብረት ሃገራት እኽሊ ካብ ዩክሬን ናብ ኢትዮጵያ ንምልኣኽ ዝገብሮ ዘሎ ጻዕሪ ክነቅፍ ይተራእዩ ኣብቲ ኣብ ኢትዮጵያ ሓደ ካብቶም ብኸቢድ ዝተሃስዩ ከባቢታት ዝኾነ ዞባ ኮንሶ ዝርከብ ሕነ ከይፍደዮ ሽሙ ከይጥቀሰሉ ዝሓተተ በዓል ስልጣን ናይቲ ከባቢ ዘይመንግስታዊ ትካል ግን ጥሜት ብሰፊሑ ከም ዘሎ ንማዕከን ዜና ኣሶሺየትድ ፕሬስ ሓቢሩ ሰብ መዚ ሃገር ቻይና ከቢድ ድርቅን ወዕን ኣብ ዘጋጠሙ ከባቢታት ማእከላይን ደቡባውን ምዕራብ እቲ ሃገር ብሰብ ሰርሖ መንገዲ ዝናብ ንምዝናብ ይፍትኑ ኣለዉ ኣብ ኤስያ ዝነውሕ ሩባ ያንግትሲ ቅድሚ ሕጂ ብዘይተረኣየ መጠን ትሕዝቶ ማይ ይቀንስ እዩ ኣብ ገለ ከባቢታት ድማ ብልሙድ ዝናብ ብትሕቲ ፍርቂ ነኪሎ ግድባት መመንጨዊ ሓይሊ ኤሌክትሪክ ዝሕዝዎ መጠን ማይ እውን ብፍርቂ ከም ዝቐነሰ ሰብ መዚ እቲ ሃገር ይሕብሩ ብሰንኪ ብርቱዕ ሙቐት ኩነታት ኣየር ጠለብ መዝሓሊታት ብምውሳኹ ኣብ ልዕሊ ኣቕረብቲ ሓይሊ ኤሌክትሪክ ፀቕጢፍ ተፈጢሩሎ ንኽልተ ኣዋርሕ ቀፂሉ ዘሎ ማዕበል ዋዒ ኣብቲ ሃገር እቲ ዝነውሐ ከም ዝኾነ ማእከል ክሊማ ቻይና ይገልጽ ኣብ ጥቓቲ ብድርቂ ዝተጎድአ ሩባ ያንግትሲ ዝርከቡ ግዝኣታት ብሰብ ሰርሖ መንገዲ ደበና ናይ ምፍጣር ወፍሪ ጀሚረን ዘለዋ ኮይነን ሁበይ እትርከበን ግዝኣታት ኬሚካል ጻዕና ሮኬታት ናብ ሰማይ ይትኩሳ ከም ዘለዋ ማዕከና ዜና እቲ ሃገር ገሊጸን ኣብ ገለ ከባቢታት ግና ዋሕዲ ደበና ብምህላው ዕንቅፋት ኮይኑሎ ኣብ ከም ሲችዋን ዝኣመሰላ ግዝኣታት ድሮ መጠን ዋዒ ልዕሊ 40 ዲግሪ ሴንቲግሬድ ክበጽሕ እንከሎ ተደጋጋሚ ምቁርራጽ ሓይሊ ኤሌክትሪክ የጋጥማሎ ነቲ ዘጋጥም ዘሎ ሕጽረት ሓይሊ ኤሌክትሪክ ንምእላይ ፋብሪካታት ሙሉእ ወይ ብኸፊል ስራሕ ደው ከብል ይግበር ከም ዘለውን ጸብጸባት ይሕብሩ ልዕሊ 4000 ዝተበከለ ደም ተዋሂቦም ንዝተፈላለዩ ሕማማት ዝተቃልዑ ብሪጣንያውያን ንግዚኡ ነፍሲ ወከፎም ናይ 100,000 ፓውንድ ካሕሳ ክወሃቦም ከም ዝተወሰነ መንግስቲ ኣፍሊጡ እቲ ካሕሳ ነቶም ብከም ሄፓታይተስን ኤችአይቪን ዝኣመሰሉ ብደም ዝመሓላለፉ ሕማማት ጥዕንኦም ዝተጎድአን ከምኡውን ነቶም ብሰንኪ ዘጋጠመ ሕክምናዊ ጉድለት መጻምቶም ዝሰኣኑን ዝወሃብ እዩ እቲ ክፍሊት ድሕሪ ንዓሰርተታት ዓመታት ዝተኸየደ ጎስጓሲ ንመጀመርታ እዋን ክኽፈል ተወሲኑ ዘሎ እቶም ስድራቤታት ነቲ ውሳነ እኳ እንተተቐበልዎ ብዙሓት ደቆም ዝሞትዎም ወለዲ ግና ነቲ ዕድል ከም ዘይረኸብዎ ገሊጾም እቲ ካሕሳ ኣብ ዓዲ እንግሊዝ ኣብ መወዳእታ ወርሒ ሕዳር ዝወሃብ ኮይኑ ኣብ ስኮትላንድ ዌልስን ሰሜን ኣየርላንድን ንዝነብሩ ግዳያት እውን ክኽፈሎም እዩ ኣብዚ እዋን ግዳያትን ስድሮኦምን ገንዘባዊ ሓገዝ ዝግበረሎም ዘሎ ኮይኑ መንግስቲ እቶም ግዳያት ክሳብ ሎሚ ዝሰኣንዎ ኣብ ሂወቶም ዝኸሰርዎን ካሕሳ ንምኽፋል ክሰማማዕ ግን ንመጀመርታ እዋን እዩ እቲ ዝወሃብ ካሕሳ ካብ ቀረጽ ናጻን ነቲ ክወሃቦም ጽንሕ ሓገዝ እውን ዘየጉድልን ከም ዝኾነ መንግስቲ ገሊጹሎ ቀዳማይ ሚኒስትር ቦሪስ ጆንሰን ብወገኑ ነቲ በቲ ዘይፍትሓዊ ነገር ኣብ ልዕሊ ግዳያት ዝበጽሐ ጉድኣትን ስቃይን ክመልስ ዘኽእል ነገር እኳ እንተዘይሃለወ ንግዳያትን መጻምቶምን ንሰኣኑ ንምሕጋዝ ስጉምትን ወስድ ኣለና ኢሉ እቲ ዝተበከለ ደም ንሕሙማት ብምሃብ ዝተፈጸመ ነውሪ ኣብ ታሪኽ ኣገልግሎት ሃገራዊ ጥዕና ብሪጣንያ እቲ ዝኸፍአ ከም ዝኾነ እዩ ዝግለጽ ካብ 1970 ጀሚሩ ሄሞፊልያን ካልኦት ሕማማት ደምን ንዘለዎም ሰባት ብዝተዋሃበ ፋክተር 8 ዝተባሃለ ሓድሽ ሕክምና ብዙሓት ንዝገደደ ሕማም እዮም ተቓሊዖም ኣብቲ እዋን እቲ መድሃኒት ካብ ኣሜሪካ ዝመጽእ ኮይኑ ካብ እሱራት ዝርከብዎም ዝተኸፍሎም ሰባት ዝተኣከበ ደም ዝተዳለወ እዩ ነይሩ ኣብ 1970-1980ታት ኣብ ሃገራዊ ኣገልግሎት ጥዕና ብሪጣንያ ዝተሓከሙ ብውሕዶ 2400 ሰባት ብኤችአይቪ ወይ ሄፓታይተስ ቢ ሞይቶም እዮም ኣብዚ ሓለፈ ወርሒ ዝተሓትመ ዘይሻራዊ መጽናዕቲ ግዳያት ንዝበጽሖም ኣካላውን ስነ-ልቦናውን ጉድኣት ካሕሳ ክኽፈሎም ከም ዝግባእ ዘመልከተ ኮይኑ መጻምቲ ደቂ ኣሕዋትን ወለድን ግዳያት ካሕሳ ክወሃቦም ሓሳብ ኣቕሪቡ እዩ መንግስቲ ንምኽሪ ሓሳብ እቲ መጽናዕትን ተተቐቢሉ ብጠቕላላ ዝወሃብ ካሕሳ ካብ 1 ቢልዮን ፓውንድ ንላዕሊ ክበጽሕ ከም ዝኽእል ይግመት نحجز تدالو الزيناتات ازينيرو بكالك ساب نراخب سلام نعخم